እዚ ሰላምታና ተቐበሉ ዝኸበርኩም ተኸታተልቲ፣ ከመይ ትውዕሉ? ንሎሚ ረቡዕ 6 ጥሪ 2021 ቀትሪ ዝተዳለወ ዜናዊ መሰናድኦ ንፍልም ኣለና። ብቐዳምነት ኣርእስተ ዜና። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ናብ ኣቦ ወንበር ሉዓላዊ ባይቶ ሱዳን ኣብጺሑ። ትማሊ ኣብ ዞባታት ደቡብ ማእከልን ዓንሰባን ብዝተገብረ መርመራታት 82 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባ ኣቑርደት ኮም ዝመርሖ መደባት ጽሬት ኣከባቢ ዝምስገን ገስጋስ የመዝግብ ኣሎ። ፈረንሳ ኣብ ማሊ ብዘካየደቶ ደብዳብ ነፈርቲ ብርክት ዝበሉ ሽበራውያን ከም ዝቐተለት ሓቢራ። ወከልቲ መንግስቲ ኣፍጋኒስታንን ጣሊባንን ካልኣይ ዙርያ ዝርርብ የካይዱ ኣለዉ። ኣሜሪካ ንኢንዱስትሪ ሓጺን ኢራን ዕላማ ዝገበረ ሓድሽ እገዳ ኣጽዲቓ። ምሳኹም ጸንሕ ጴጥሮስ መንግስቴ። ዝርዝር ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ 5 ጥሪ መልእኽቲ ፕሬዚደንት ኢሳያስ ኣፈወርቂ ናብ ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብጺሑ። ፕሬዚደንት ኢሳያስ ኣብ መልእኽቱ ንህዝብን መንግስትን ሱዳን ብምኽንያት ዝጽምብል መበል 65 ዓመት ናጽነት ሱዳንን ሓድሽ ዓመትን ዮሃና ኢሉ። ኣቦ ወንበር ሉዓላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ብወገኑ ንፕሬዚደንት ኢሳያስ ምስጋና ድሕሪ ምቕራብ ሰናይ ምንዮት ሓድሽ ዓመትን ንህዝብን መንግስትን ኤርትራ ገሊጹ። ክልቲኦም ወገናት ብድሕሪ እዚ ክልተኣዊ ዝምድና ንምድልዳል ከምኡውን ዞባዊ ሰላምን ምርግጋእን ንምዕዛዝ ክውሰዱ ኣብ ዘለዎም ተጨበጥቲ ስጉምትታት ዘትዮም። ሓበሬታ ካብ ሚኒስትሪ ጥዕና። ኣብ ዞባታት ደቡብ ማእከልን ዓንሰባን ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ትማሊ 5 ጥሪ ብዝተገብረ ናይ ላቦራቶሪ መርመራታት 82 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም እቶም 45 ካብ መወሸቢ ማእከላት ዞባ ደቡብ ማለት 15 ካብ እንዳ ገርጊስ፣ 10 ካብ ሰንዓፈ፣ ሸውዓተ ካብ ዓዲ ዃላ፣ ሓሙሽተ ካብ መንደፈራ፣ ኣርባዕተ ካብ ድባርዋ፣ ኣርባዕተ ካብ ደቀምሓረ፣ ሓንቲ ድማ ካብ መወሸቢ ማእከል ዋሊኩ ዞባ ዓንሰባ እዮም። እቶም ዝተረፉ 36 ከኣ ኣብ ክፍልታት ተመላለስቲ ሕሙማት ዞባ ማእከል ብዝተገብረ መርመራታት እዮም መልከፍቶም ተረጋጊጹ። እዚ ከምዚ ኢሉ እንከሎ፣ 34 ኣብ ዞባ ደቡብ፣ 12 ድማ ኣብ ዞባ ማእከል፣ ብጠቕላላ 46 ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 1445 በጺሑ ኣሎ። 740 ካብዚኦም ሓውዮም ዝተፋነዉ፣ ሰለስተ ብሞት ዝተፈልዩ፣ 702 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 5 ጥሪ 2021። ኣብ ንኡስ ዞባ ኣቑርደት ጽሬት ከባቢ ንምውሓስ ኣብ 102 ዓድታት ዝሰላሰል ዘሎ ኮም ዝመርሖ መደባት ጽሬት ከባቢ ብልዑል ተሳትፎ ነበርቲ ብኣድማዕነት ይትግበር ከም ዘሎ ተሓቢሩ። ሓላፊ ከባቢያዊ ጥዕና ናይቲ ንኡስ ዞባ መንእሰይ ዳንኤል ኪዳነ ንኤሪና ብዝሃቦ ሓበሬታ፣ ዓድታት ጽሬት ከባቢ ከውሕሳ ሚኒስትሪ ጥዕና ብዘውጽኦ መምርሒ መሰረት ኣብ 2020 ክዛዘም ትጽቢት ተገይሩሉ ካብ ዝነበረ መደባት ዛጊት 67 ዓድታት ሙሉእ ብሙሉእ ከተግብርኦ እንከለዋ፣ 35 ዓድታት ኣብ ምጽፋፍ ከም ዝርከባ ኣነጺሩ። ሕብረተሰብ ካብ ተመሓላለፍቲ ሕማማት ብሓፈሻ፣ ብጉድለት ጽሬት ካብ ዝኽሰቱ ሕማማት ድማ ብፍላይ ንኽድሕን ሚኒስትሪ ጥዕና ብዝለዓለ ይሰርሓሉ ዘሎ ምዃኑ ዝጠቐሰ መንእሰይ ዳንኤል፣ ህዝቢ ነዚ ዕላማ እዚ ንዝተዋደደ ዓይኒ ምድሪ ብግቡእ ክጥቀመሉን ብጽሬት ክሕዞን ኣዘኻኺሩ። ብ15 ምምሕዳራት ከባብን 102 ዓድታትን ዝቖመ ንኡስ ዞባ ኣቑርደት ልዕሊ 65,000 ነበርቲ ኣለውዎ። ኣባል ሚኒስትሪ መጓዓዝያን መራኸቢታትን ገዲም ተጋዳላይ ኪዳነ ተኽለ ወልደገብርኤል ብ4 ጥሪ ኣብ መበል 63 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ መስከረም 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኪዳነ ተኽለ፣ ቅድሚ ናጽነት ኣብ ኣሃዱ ከቢድ ብረት፣ ድሕሪ ናጽነት ድማ ኣብ ሚኒስትሪ መጓዓዝያን መራኸቢታትን ኣገልግሎት ፖስታ ተመዲቡ ንህዝቡን ሃገሩን ብልዑል ተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ኪዳነ ተኽለ በዓል ሓዳርን ኣቦ ኣርባዕተ ውሉዳትን እዩ። ስነ ስርዓት ቀብሩ ድማ ትማሊ 5 ጥሪ ኣብ መካነ መቃብር ሓርበኛታት ኣስመራ ተፈጺሙ። ሚኒስትሪ መጓዓዝያን መራኸቢታትን ብመስዋእቲ ገዲም ተጋዳላይ ኪዳነ ተኽለ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይምነ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ፈረንሳ ትማሊ 5 ጥሪ ኣብ ማእከላይ ሸነኽ ማሊ ብዘካየደቶ ደብዳብ ነፈርቲ ብርክት ዝበሉ ሽበራውያን ከም ዝቐተለት ሓቢራ። እቲ ደብዳብ መልሰ ግብሪ ናይቲ ኣብ ዝሓለፈ ቀረባ መዓልታት ኣብ ልዕሊ ኣባላታ ዝተኻየደ ሽበራዊ መጥቃዕቲ ምዃኑ ሰብ መዚ ምክልኻል ፈረንሳ ኣፍሊጦም። ዕጡቓት ሽበራውያን ምስ ምእታው ሓድሽ ዓመት 2021 ኣብ ዝተፈላለየ ከባቢታት ማሊ ብዘካየድዎ መጥቃዕቲ ብውሕዱ ሓሙሽተ ወታደራት ፈረንሳ ከም ተቐትሉ ይዝከር። እዚ ከምዚ እንከሎ፣ በዚ ፈረንሳ ዘካየደቶ ደብዳብ ብውሕዱ 20 ሰላማውያን ሰባት ከም ተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። ፈረንሳ ጸጥታዊ ቅልውላው ማሊ ንምህዳእ ብዝብል ዕላማ ኣብታ ምዕራብ ኣፍሪቃዊት ሃገር ልዕሊ 5,000 ወታደራት ኣዋፊራ እኳ እንተላ፣ ዛጊት ዝመጸ እወታዊ ምዕባለታት የለን። እታ ሃገር መሰጋገሪ መንግስቲ ማሊ ምስ ዕጡቓት ተቓወምቲ ዘተ ሰላም ክካየድ ንዘቕረቦ እማመ ከም ተቓወመቶ ዝፍለጥ ኮይኑ፣ ኣብቲ ዞባ ንዘሎ ጸጥታዊ ቅልውላው መዝሚዛ ረብሓታታ ንምውሓስ ዘለዋ ጥሙሕ ዘመልክት ምዃኑ ተንተንቲ ይገልጹ። ጸጥታዊ ቅልውላው ዞባ ምዕራብ ኣፍሪቃ ብኣባል ሃገራት ናይቲ ዞባ ጥራይ ክምልከት ከም ዝግባእ ዝተፈላለዩ ወገናት ክምጉቱ ጸኒሖም እዮም። ወከልቲ መንግስቲ ኣፍጋኒስታንን ጣሊባንን ካልኣይ ዙርያ ዝርርብ ኣብ ቀጠር የካይዱ ከም ዘለዉ ተገሊጹ። ብደረጃ ሃገር ምቁራጽ ተኹሲ ክትግበር ዝዓበየ ኣጀንዳ ናይዚ ትማሊ 5 ጥሪ ዝተጀመረ ዝርርብ ምዃኑ ወከልቲ ክልቲኦም ወገናት ሓቢሮም። ብዘይካዚ ዕጡቓት ጣሊባን ዕጥቆም ከውርዱ ኣብዚ ኣብ ከተማ ኣዶውሓ ዝካየድ ዘሎ ርክብ ከም ኣጀንዳ ክለዓል ምዃኑ ተገሊጹ ኣሎ። ኣብ ወርሒ መስከረም 2020 ዝተኻየደ ተመሳሳሊ ርክብ ዝጥቀስ ፍረ ከም ዘይተረኽቦ ጸብጻባት የረድኡ። መንግስቲ ኣፍጋኒስታንን ጣሊባንን በቲ ኣብ መንጎኦም ተፈጢሩ ዘሎ ፍልልያት ንሓድሕዶም ይወቓቐሱ ብምህላዎም፣ እዚ ተጀሚሩ ዘሎ ሓድሽ ርክብ እውን እወታዊ ውጽኢት ክርከቦ ዘሎ ተኽእሎ ጸቢብ ምዃኑ ናይ ቀረባ ተዓዘብቲ ይእምቱ። ኣብ 2001 ኣብ ኣፍጋኒስታን ድሕሪ ዝተገብረ ግዳማዊ ወተሃደራዊ ምትእትታው፣ ቅልውላው እታ ሃገር እናኸረረ ከም ዝመጸ ጸብጻባት የረድኡ። ምምሕዳር ፕሬዚደንት ዶናልድ ትራምፕ ንኢንዱስትሪ ሓጺን ኢራን ዕላማ ዝገበረ ሓድሽ እገዳ ኣጽዲቑ። ቤት ጽሕፈት ግምጃ ኣሜሪካ ትማሊ 5 ጥሪ ኣብ ዘውጽኦ መግለጺ፣ ምስ ፍርያትን ሰደድን ሓጺን ኢራን ምትእስሳር ንዘለወን 12 ኩባንያታት ኣብ ጸሊም መዝገብ ሰፊረን ከም ዘለዋ ኣፍሊጡ ኣሎ። እቲ እገዳ ሕሳባት ናይተን ኩባንያታት ዘደስክልን ምስ ትካላት ኣሜሪካ ንግዳዊ ንጥፈታት ከየካይዳ ዝኽልክልን ምዃኑ እቲ ቤት ጽሕፈት ኣፍረዲኡ። እዚ ሓድሽ እገዳ መቐጸልታ ናይቲ ቁጠባ ኢራን ናብ ዝተሓተ ደረጅኡ ንምውራድ ብምምሕዳር ፕሬዚደንት ዶናልድ ትራምፕ ክካየድ ዝጸንሐ ስጉምትታት ምዃኑ እዩ ዝግለጽ። ቁጠባ ዓለም ኣብ 2021 ብልዕሊ 4 ሚእታዊት ክዓቢ ከም ዝኽእል ዓለማዊ ባንክ ብ4 ጥሪ ኣብ ዘውጽኦ ጸብጻብ ኣሚቱ። ኣብ 2020 ቁጠባ ዓለም ብሰንኪ ኮሮና ቫይረስ ብኣስታት 4 ሚእታዊት ከም ዘንቆልቆለ ዝሓበረ እቲ ባንክ፣ ኣብዚ ዓመት እዚ ግና ብሳላ ዝወሃብ ዘሎ ክታበት ቁጠባዊ ገስጋስ ክምዝገብ ከም ዝኽእል ግምታት ሂቡ ኣሎ። ይኹን እምበር፣ ዕደላ ክታበት ብደረጃ ዓለም ምዕሩይ ክኸውን ስለ ዘይክእል፣ እቲ ቁጠባዊ ዕብየት ዝተመጣጠነ ከም ዘይከውን ክኢላታት ናይቲ ዓውዲ ኣሚቶም። ንለበዳ ኮሮና ቫይረስ ብተዛማዲ ተቖጻጺራቶ ዘላ ቻይና፣ ኣብ 2021 ዝዓበየ ቁጠባዊ ገስጋስ ከተመዝግብ ከም እትኽእል ዓለማዊ ባንክ ሓቢሩ ኣሎ። ኣብ 2020 ብኣስታት 2 ሚእታዊት ዝዓበየ ቁጠባ ቻይና፣ ኣብዚ ዓመት እዚ ብኣስታት 8 ሚእታዊት ክዓቢ ተኽእሎ ስለ ዘሎ፣ እቲ ባንክ ግምቱ ሂቡ ኣሎ። ካብ ዝኽሰት ዓመቱ ኣሕሊፉ ዘሎ ለበዳ ኮሮና ቫይረስ ኣብ ቁጠባ ዓለም ብቐሊሉ ክፍወስ ዘይክእል ቅልውላው የስዕብ ከም ዘሎ ጸብጻባት ይሕብሩ። ባይቶ ምትሕግጋዝ ሃገራት ወሽመጥ ዓረብ ትማሊ 5 ጥሪ ኣብ ከተማ ኣልዑላ ስዑዲ ዓረብ ኣብ ዘቃንዖ ዓመታዊ ዋዕላ፣ ምስ ቀጠር ተፈጢሩ ዝጸንሐ ዲፕሎማስያዊ ዘይምስምማዕ ንምፍታሕ ኣብ ዝኽእል ስምምዕ ሓድነትን ርግኣትን ከቲሙ። እቲ መራሕቲ ብክታሞም ዘረጋገጽዎ ስምምዕ፣ ንግስነት ስዑዲ ዓረብ፣ ሕቡራት ኢማራት ዓረብን ባሕሬንን ንዝሓለፈ 3 ዓመትን መንፈቕን ምስ ቀጠር ዝጸንሐ ዲፕሎማስያዊ ዘይምስምማዕ ከብቅዕ ዝሕግዝ ምዃኑ ተሓቢሩ። መንግስቲ ብሪጣንያ ብልዑል ናህሪ ንዝውስኽ ዘሎ ለበዳ ሓድሽ ጅር ኮቪድ-19 ንምቁጽጻር ካብ 5 ጥሪ ግብራዊ ዝኸውን ካብ ገዛኻ ናይ ዘይምውጻእ እገዳ ኣብ መላእ እታ ሃገር ክጸንዕ ወሲኑ። ቀዳማይ ሚኒስተር ቦሪስ ጆንሰን ኣብ ዝሃቦ መግለጺ፣ ተኸሲቱ ዘሎ ለበዳ ሓድሽ ጅር ኮቪድ-19 ብምንሃሩ ኣብ ልዕሊ ትካላት ጥዕና ከቢድ ጸቕጢ ፈጢሩ ከም ዘሎ ብምጥቃስ፣ እቲ ተወሲኑ ዘሎ እገዳታት ግድነታዊ ኮይኑ ከም ተረኽበ ኣፍሊጡ። ብመሰረት ወፂኡ ዘሎ እገዳታት መስርሕ ምምሃርን ምስትምሃርን ከቋርጽ ምዃኑ ክግለጽ እንከሎ፣ ንህጹጽ ጥዕናዊ ጉዳይ ኣድላይ ሃለኽቲ ነገራት ንምሽማት ከምኡውን ካብ መንበሪኻ ከይረሓቕካ ንውሱን ግዜ ኣካላዊ ምውስዋስ ንምክያድ እንተዘይኮይኑ ምንቅስቓስ ተኸልኪሉ ኣሎ። እዚ እገዳታት እዚ ክሳብ መፋርቕ ዝመጽእ ወርሒ ለካቲት ጸኒዑ ክጸንሕ ከም ዝኽእል እዩ ቀዳማይ ሚኒስተር ቦሪስ ጆንሰን ኣሚቱ ዘሎ። ኣብ ብሪጣንያን ደቡብ ኣፍሪቃን ዝተኸስተ ለበዳ ሓድሽ ጅር ኮቪድ-19 ካብቲ ኣቐዲሙ ብዓለም ደረጃ ዝተኸስተ ብ70 ሚእታዊት ዝዛይድ ናይ ምልባዕ ባህሪ ዘለዎ ብምዃኑ ተወሳኺ ኣህጉራዊ ጥዕናዊ ስግኣት ፈጢሩ ከም ዘሎ ዝጠቐሱ ጸብጻባት፣ ብሰንኩ ሓያሎ ሃገራት ካብን ናብን ብሪጣንያ ዝግበር ዝነበረ በረራታት ደው ናይ ምባል ስጉምቲ ምውሳደን ይገልጹ። ኢራን ንመጠን ምምዕባል ዩራኒየም ብ20 ሚእታዊት ከተዕብዮ ከም ዝጀመረት ድሕሪ ምእዋጃ፣ ካብ ኣህጉራዊ ማሕበረሰብ ብሓፈሻ ካብተን ኣብ 2015 ንኒክለሳዊ መደባታ ብዝምልከት ኣብ ዝተበጽሐ ስምምዕ ክታመን ዘንበራ ሃገራት ድማ ብፍላይ ከቢድ ተቃውሞ ገጢምዋ። ኤውሮጳ ሕብረት እቲ ስጉምቲ ኢራን ነቲ ስምምዕ ከም ዝጠሓሰቶ ዘነጽር ምዃኑ ብምጥቃስ፣ እቲ ስጉምቲ ንኣህጉራዊ ስምምዕ ዘይምምዕባል ኒክሌሳዊ ኣጽዋር እውን ከም ዝጻረር ብምግላጽ ኮኒንዎ ኣሎ። ኣፈኛ እቲ ሕብረት ኣብ ዝሃቦ መግለጺ፣ ትካል ተቆጻጻሪ ኒክሌሳዊ ጸዓት ሕቡራት ሃገራት ብዛዕባ እዚ ኢራን ወሲዳቶ ዘላ ስጉምቲ ድሕሪ ዝሃቦ መብርሂ፣ ኤውሮጳ ሕብረት ናቱ ስጉምቲ ክወስድ ምዃኑ ኣፍሊጡ። ካብቲ ኣብ 2015 ዝተበጽሐ ስምምዕ ኣብ 2018 ድሕሪ ምስሓቡ ኣብ ልዕሊ ኢራን ሓያሎ እገዳታት ክውስን ዝጸንሐ መንግስቲ ኣሜሪካ፣ ነዚ ሓድሽ ስጉምቲ ኢራን ኒክሌሳዊ ዝምታ ክብል ከም ዝኾነኖ ማዕከናት ዜና ኣቃሊሐን። ኣብቲ ስምምዕ ካብ ዝኸተማ ሃገራት ዝኾነት ቻይና ድማ፣ ኩሎም ወገናት ናብ ዘይተደልየ ግጭት ክምዕብል ዝኽእል ስጉምቲ ካብ ምውሳድ ክሕየቡ ብምትሕስሳብ፣ ነቲ ጉዳይ ብዲፕሎማስያዊ መዳይ ንምፍትሑ ዘኽእል ባብ ክርሖ እያ ጸዊዓ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃበቶ መግለጺ፣ እቲ ክኸውን ዘለዎ ህጹጽ ጉዳይ፣ ኣሜሪካ ብዘይ ኩነት ናብቲ ስምምዕ ክትምለስን ኣብ ልዕሊ ኢራን ተነቢሩ ዘሎ እገዳታት ዝለዓለሉ መዳይ ክፍጠርን ምዃኑ ብምጥቃስ፣ እዚ ስጉምትታት እዚ ነቲ ስምምዕ ናብ ትስፉው ጎደና ክመልሶ ከም ዝኽእል ኣረዲኣ። ሓያሎ ኣብቲ ስምምዕ ዘይከተማ ከም ጃፓን ዝኣመሰላ ሃገራት እውን ኢራን ዝወሰደቶ ስጉምቲ ከም ዘተሓሳሰበን ይገልጻ ኣለዋ። ብተመሳሳሊ ንኢራን ከም ቀንዲ ተጻባኢት እትገልጻ እስራኤል፣ እታ ሃገር ኣብ ትሕቲ ዝኾነ ህሞት ኒክሌሳዊ ኣጽዋር ክትውንን ከም ዘይብላ እያ ትገልጽ ዘላ። ቀዳማይ ሚኒስተር ቤንያሚን ነታንያሁ፣ እዚ ብኢራን ተወሲዱ ዘሎ ስጉምቲ፣ እታ ሃገር ኒክሌሳዊ ኣጽዋር ንምምዕባል ንዘለዋ ጥሙሕ ዘጉልሕ ምዃኑ ብምጥቃስ፣ ኒክሌሳዊ ኣጽዋር ብፍጹም ኣይክትውንንን እያ ክብል ኣተሓሳሲቡ። በዚ ድማ እስራኤል ኣብ ልዕሊ እቲ ኣብ ትሕቲ ምድሪ ዝርከብ ትካል ምምዕባል ዩራኒየም መጥቃዕቲ ክትፍጽም ከም እትኽእል ቀዳማይ ሚኒስተር ነታንያሁ ኣተንቢሁ። ጉዳይ ኒክሌሳዊ መደባት ኢራን ኣብ ዓመት 2021 ዝዓበየ ኣህጉራዊ ዛዕባ ክኸውን ከም ዝኽእል ብእዋኑ ክእመት ጸኒሑ እዩ። ዝኸበርኩም ተኸታተልቲ፣ ንሎሚ ቀትሪ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ምስ ተረፉ መደባትና ብሩኽ መዓልቲ።